ህይወት ክስታይ የብለይን፣ ኣዘ ተስፋ የብለይን ገለ ኢሉ ምስ AI ኣብ ክንዲ እቲኣ AI ከዓ ፅቡቅ ትመክሮ ወይ መጠንቀቕታ ትህብ ናብ ገለ ምሽ ኣለኩም ናብ እዚ ቆልዓ ኣብ ሓደጋ ኣሎ። እቲ AI ንባዕሉ እንታይ ደኣ ናባይ ኣይትመፅእ እንዲኻ? እንታይ ደኣ ከምዚ በቃ ነቲ ባምቡላ ነቲ AI ኣዘ ኣርቲፊሻል ኢንቴሊጀንስ ነቲ ኣብ ኮምፒውተር ሲሪ ኣለኺ ዶ ገለ ኢልና ንዛረብ ምሽ ኣብዚ ኮምፒውተር ናትና ወይ ኣብ ጉግል ገለ ንሓትት ከምኡ ማለት እዩ AI ምሽ ኣለኩም። እሱ ብጌጋ ምኽሪ ነብሱ ቀቲሉ ኣብ ፍሎሪዳ ቀዳማይ ቆልዓ ቅድሚ 2 ዓመት ድዩ ገለ ኣብቲ ቪድዮ ኩሉ ገሊፁ ኣለኹ። እቲ ቁፅርታት ኩሉ ግዜ ኣይዝክሮን እየ። ኣብ ፍሎሪዳ እዩ ግን እቲ ቆልዓ መጀመርያ ብAI ነብሱ ዝቐተለ፣ ግን ካልኦት ከማን ድሮ ኣለዉ። እዚ ከምዚኢታት ብጣዕሚ በዚሑ ኣሎ። ኣብ ኣሜሪካ ኤክስትራ ዲፓርትመንት ገይሮም ኣለዉ። ኣብ ጀርመን ከማን ከምኡ ኤክስትራ ዲፓርትመንት ገይሮም። እዚ ሳይበር ቡሊንግ ድዩ ብዕርክቶም ድዩ